سلامات ቤተሰብ ከመይ ኣለኹም? ኣነ ሰላም እየ እግዚአብሔር ይመስገን። ያው ሎም ማዓንቲ ማለት እዩ ካብዝና ኩሉ ግዜ ቪድዮ ንውሕ ዝበለ ስለ በደንብ ርኢሉ እና ተኣየ ክለኩም ደልየ እሱ ለማዓንቲ ከምዚ ኩሉ ግዜ ለርየኩም ዝኾነ ነገር የከርየኩም ዳ ያው ትምህርቲ ክኾነኩም ኢለ ዝኾነ ነገር ለርየኩም ኣነ እና ተኣዩ ዝቆም ሳጥን እዙይ ከይትብሉኒ መጀመርታ ከስራሕ ከለኹ ኣነ ብጣዕሚ ዓብይና መሰለኒ ነይሩ ግን እስቲ ነፅርዮ ሎማዓንቲ ኣፅርዮ ኣይፈልጥ መጀመርያ መፅአ ኣስተኻኺለዮ ንኸይተፅርዮ ለእግደካ ከዓ ዝኾነ ነገር እኒአና እስታ እዩ ብዙሕ ነገር ክነግረኩም ሎማዓንቲ ማለት እዩ እዚ ቁም ሳጥን ዝፈጥኽዎ ከምዚ ጌርካ ትኸፍቶ ገለ ትኽእል ኢኻ ንእሽተይ ጥንክር ዝበለ እዩ ግን ብጣዕሚ ለናደን ነገር ከዓ እዚ ፎቶታት ገይረሉን እየ ክሲ ንምንታይ እየ ኖርማል ናክዳውንቲ ለይገርክዎ ገለ እየ ኢለ ምክንያቱ ከምዚ ትርእይዎ ኣለኹም ብጣዕሚ እዩ ፕሮቶኮል ስኢኑ እኒኦ ኣብ ምንታይ እኒኦ ሽፎን ኣብ ምንታይ እኒኦ ዝጥልፊ ኣብ ምንታይ እኒኦ ስረ ገለስ ብጣዕሚ ኢኻ ትችገርና ዋላ ረቲብካ የለ ያው እዩ ምንም መፈላለዩ የብሉ ግን ሎማዓንቲ ብስሩ ኣገር ይኽደን የልዕል ይሕፀብ የትዮ ግዛዕ እዩ እምበር ኣስተኻኺሉ ኣይፈልጥና እንታይ ይብለኩም ደልየ ሎማዓንቲ ቁም ሳጥን ሲ ብጣዕሚ ዓብዪ ስራሕ ብጣዕሚ ዓብዪ ማለት እዩ ሕሰቦ ናተይና ጓል እየ ከምዚ ኢሉ ዝመልአሲ ቢያንስ ታይዳት ለድ መስል ክሲሰርሲ ናክልተይኽን ከምዚ ኢሉ ዝመልአሲ ሰብኣይ ክንትመፅእ ተለስ ቁም ሳጥን ንዓልካ ስራሕኻ ንዓወልኦ እያ ትለናና ሓቃ እያ ዝኾነ ክዳን ዋላ ተወስቲኻ ንባዕሉ ተገዚአሲ ጭራሽ ቦታ የብሉ ኣይፈልጢ ብጣዕሚ ፀቢብ ዝቆም ሳጥን ክዳውንቲ በዚሑ ማለት ዘይኮነሲ እዚ ቁም ሳጥን እዩ ንእሽተይ ኮይኑና ተኽኢልክን ብጣዕሚ ዓብዪ ቁም ሳጥን ኣስራሓ እና ኩሉ ግዜ ከምዚ ትጥይቃኒ ናይ ሽኤን ክዳንስ ከመይ ዝበለ እዩ ናይ ሽኤን ክዳንስ ከመይ ዝበለ እዩ ቆንጆ ዶ ዓዲ መፅሲ እንታይ ናስዕዱ ክዳን ናስዕዱ ለለኽንስ ኣይትዝንጣይ ይበልክን ማለት እዩ ዞዝኒኡትታ ብጣዕሚ ለድልየክን ዞዝኒኡትታ ማለት እዩ ኣነ 5 ደቂቃ ገለ እየ ምፅአ ነይረ ያው ሲስተር ምናምን ወሲዶና እምበር ብቻ ግን ብጣዕሚ ዞዝኒኡ ኮት ከዓ ብጣዕሚ ሓሪፍ እናታይ እየ ክብለክ እንደለይ ደቂ ዓደይ ማዕረይ ኩሉ ግዜ ኣብዛኛው ትጥይቃንስ ናይ ሽኤን ክዳንሲ ኣብ ዓዲ ኸይዱስ ዞዝኒኡ ስረቱ ከምዚ ዓይነት ከይተምፃ ብጣዕሚ ተመዝማዚ ማለት እዩ ብጣዕሚ ኢልፎትዮ ግን ብጣዕሚ ተመዝማዚ ዙና ላዕሊ ግን ብጣዕሚ ኢልፎትዮ ብጣዕሚ ሓሪፍ ብጣዕሚ ለመዘነጥና ዓድና ማለት እዩ ችግሩ እንታይ መሲልክን ኣብ ስዕዲ ዝነበረት ጓል ብምንታይ ትፍለጥ መሲልክን በካዳድና ዝኒኡ ከምዚ ኢላ ረአያ ናርአኽን ኣነ ክናገር እየ እስኻት እናርአኽን ማለት እዩ መርጫ ኢኻ ከመይ ኣካዳድና እየ ማለት እዩ እና ማርያምን ኣነ ብዘን ዘለዋኒ ዘና እየ ልብል ማለት ግዴታ እዩ ኣነ ኣብ ሂወተይ ልደልዮ ነገር በቃ ኣነ እንዳ ኣነ ክኽደን ጥራሕ ስለለለኒ ጥራሕ እየ ደስ ዝብለኒና ማለት ይሞቸኒ ዘይጨናነቕ ይሃልየኒ ኣይሃልየኒ ብዘየገድስ ግን ዝንጥ ኢለ እየ ዝወፅእ ኣነ ደገ እግዚኣብሔር ይመስገን ብዝለለኒ ዘኒጠ እየ ዝወፅእና ማለት በቃ ኣነ ዘኒጠ እየ ዝወፅእ ምግናን ገለ ማለት ዘይኮነስ በቃ ኣይፈቲ ኣነ ጎሰሰስ ኢልካ ምውፃእ ደገ ገለና ከምዚ ትርእይዎ ኩሉ ዝፍዝፍ ፈቢለ ኣውፅዮ ምክንያቱ ዋላ ዘፍሲፍካ ኣውፅዮ ንኣኹም ከርኢ እየ እምበር ዋላ ዘፍሲፍካ ኣውፅዮ ኣያእኹለይ እዚ ክዳውንቲ ብጣዕሚ እዩ ልጫማላቕ እና ደቂ ዓደይ እንታይ ደይ ክብለክ እንደለይ መሲልክን በተለይ ካብ ሽኤን ትጥቀማ ኣጓላት ናባዕልክን ፕሮቶኮልክን ብቻ እዩ ለስተኻኽለልክን በይ ሕማቕ ይኾነይ ሕማቕስ ይኾነይ ብጣዕሚ እየ ሓሪፍ እንዶም ብጣዕሚ እየ ሓሪፍ ናይ ሽኤን ክዳን እግዚኣብሔር ይመስገን ኣነ መፅአ ምንም ክዳን ኣይገዛኹይ ኣይን ብገዛ ይኹም ኣይን ብኽኣልኩወይ ብጣዕሚ ይኽበርና ዓድና ክዳን ናይ ሽኤን ክዳን ርካሽ ማለት ኣይኮነይ ግን ኣብኡና ስራሕክን ቢያንስ ዓድክን ክትመፃ 4 ወርሒ ክቅርየክን ከሎ ኣብ ወርሒ ሽሕ ክዳን ተገዚእኽን እኹልክን እዩ ብጣዕሚ እዩ ክዳን ዝግዛእ ሽሕ ቀሊል ኣይኮነይና እዚ ናይ ሚጣየ ክዳን እዩ ናርአኽን ከምዚ ዓይነቱታ ብጣዕሚ ለድልና ቆልዑ ንዓድና ማለት እዩ ኣብዛኛው ቆልዑስ በቃ ኣብዛኛው ጥያቄ ክንስ ናይ ሽኤን ክዳንስ ሕማቕ እዩ ይበሃል ናይ ስዕዲ ንመፀት ጓልስ ዝኾነ ብርቕርቕ ዝበዝሓ እያ ትገብርና ሓቀን እየን በተለይ ኣብዛኛው ዘን ካብ ገጠር ዝመፃሲ ብጣዕሚ እየን ይፍለጣ ብክዳነን እና ብእውነት ንዓልካ ስታይል እምበር ብክዳን ሰብ ብትኽክል ሰብ ማንነቱ ብክዳን ኣይልክዐይ ሓደ ነገር ኣነ ክብሎ ልደሊ ማለት እዩ በርግፅ ማንነቱ እኳ ግና ይኹን ብዴታ ግን በተለይ ኣብ ደገ ነርናስ ብጣዕሚ ኢና ንፍለጥና ኣነ ጭራሽ ኣብ ስዕዲ ምንወርካ ኣይመስሊ ምክንያቱ ብርቕርቕ ኣለዎ ክዳን ኣይፈቲ ዝኾነ ጌጣጌጥ ከዚ
لخنا أود خمسي طمع عليه خنس زفورجيت ورق جيران تقنينا نجبران منامن سلالن قاسقسنا ኣይፈልጢ ብቻ ብደንብ እየ ዝፍለጥ ኣብ ስዑድ ሃምነር ዋላ ኣነጋግረን ከዚ ኣነ ኣይፈልጢ ኣብ ሞባይል ከዋግዕ ከለኹ ዓረብ ልውስኽ እምበር ኖርማል ደው ትብል ከለኹ ጭራሽ ዓረብ ኣይውስኽ ማለት እዩ ብጣዕሚ እየ ዝጥንቀቕ ስዑድ ምንባረይ ይሕፍረኒ ማለት ኣይኮነ ሓደ ነገር ስዑድ ነይረን ልሕፍረክ ነገር ዝልኸድካሉ ውጤታማ እንድዕር ዘይኮንካ እዩ እምበር ኣነ እግዚኣብሔር መስገን ዝለደለዩ ነገር ስለዝሰራሕኩ ብጣዕሚ ደስተኛ ስዑድ ብምንባረይ ይልባዕሉ ግን እንታይ እሞ ሓደ ነገር ሰብስ ኣመላኻኽትኡ በጭራሽ ዝተፈለየና ስዑድ ነይረት ኢልክዮስ በቃ እስኺ ናስዑዱ ቃዒኺ ምናምን ኢሎ ስለዝሓሰካ እዩና ሓደ ነገር ክትነግረክ ንደሊ ብቀዳማይ ኣብዚ ፌስቡክ ሓንቲ ሓፍትና ሰላም ሓፍትና ንፎትያ ማለት እዩ ስለ ሓዳር ገለ ተልዕል ነይራና ኣነ ክብሎ ዝደለኹ ኣብናታ ግን በእውነት ታይዱ መሲልክን ሲንግል ማን ብጣዕሚ ከቢድ ምዃኑ ኣነ ክነግረክን ብጣዕሚ ከቢድ እሞ ሲንግል ማን ኮንካ ለለ ብትኽክል እግዚኣብሔር ተገይርዎ ምንም ክትገብር ኣይትኽእልን ዲኻ ግን ዝሰብኣይ ቆልዓ ወሊድካ ዝውላድ ናሃለየ ዘቦቶ ሞይቱ በተለይ ብጣዕሚ ከቢድና ምክንያቱ እዚ ቆልዓ ብዙሕ ጥያቄታት እዩ ዝጠይቐካ ደገ ዝኾነ ነገር ሰሚዑ ትመፅእ ተሎ ብዙሕ ነገር እዩ ዝጠይቐካ ምክንያቱ ልብና ግብረት ትኽተሎ እሱ ኣይፈልጢ ጓለይ ኸዚ ኣቦኣ መን እዩ ኣይትፈልጢ ብጣዕሚ እየ ክንሓዝን ኣነ ምክንያቱ ከዚ ደቂ ሲስተር እኒዋ ብና ገዛና ክነግረክን ማለት እዩ ደቂ ሲስተር እኒዋ እግዚኣብሔር መስገን ምንም ኣጉዲለላ ኣይፈልጢ ብክዳና ድዩ ብብልዓ ድዩ ብትምህርታ ድዩ ኩሉ ነገር ዝልተኻለኒ ነገር ኩሉ ነገር እየ ዝገብረላ ግን ብጣዕሚ ዝሕዝነኒ ነገር ግን እሳቶም ኣባየ ይኽብሉ ከለዉ ሲ ብጣዕሚ ከፊእዋ እየ ዝርአ ኣነ ዋላ ኣይትናገር ግን ከፊ ኢልዋ እየ ዝርኢ እግዚኣብሔር መስገን ኣያዋይ ልዕሊ ማንም ገይሩ እዩ ኣባፂሕዋ ኣነ 8 ወርሒ ገዲፈያ ከይደ ግን ናማና እያ ሲንግል ማን ብጣዕሚ ከቢድ እሞ ብሂወት ናሃለዩ የኾነ ናብ ካልእ ሰበይቲ ከይዶም ክርእይዎም ክሓሞም ከሎሲ ለይፈልጥዎም ኣቦኳስ ኣበይካ ኣበይ እኒኦ ብዙሕ ጥያቄታት እዩ እኒአና ኣነ ንኸይድ ዝኾነ ነገር ስለና ኣቦኣት ተምፅኦ ነገራት ተረየ ኣክሽናት ብልኾነ ነገር የለዓፅያና ብጣዕሚ እዩ ከቢድ ሲንግል ማን ኮንካ ቆልዓ ክተባፅሕ 3-2 ይኾነይ ሓንቲ ለባዕላ ብጣዕሚ እያ ከባድና ምክንያቱ ኣነ ስለዝሪኦ ኣለኹ እየ ያው ከምዚ ትሪኦ ኣለኹ ናይ ቆልዑ ክዳን ካብ ሽኤን ለምፃ ኩላ ናብ ጓለይ ቅድሚ ከዚ ምላኣ ኩላ ናይ ከዝም ማለት እዩ ብጣዕሚ ፎትዮ መሪፀዮ ኣብዛኛው ተመሳሳይ ክዳን እያ እኳ ትክደን ምሳየ ማች ነገር ኢና ንክደን ኣብዛኛውና ግን ብጣዕሚ ዝፈተኽዎ እዩ ዝክዳውንቲ እናርአኽን ማለት እዩ እናተኽኢልክን እውነት በርግፅ ዞም ወዳት ባዕሎም እንዲዮም ልመፅ ኣለዉ ስኻትን ይኾንክን ይኮ ምክንያቱ ጎቲስካ ይኾነ ምስ ብሕራይ ወይ ከልቢ ዝኾነ ወይ ድሞ ፀባይ ኩ የተሰልል ሰብ እዩ ሰብ ማለት እሱ ድሌት ተሃልይዎ እዩ እምበር ሓንቲ ጓል ስለልደወለትሉ ግዴታ ንዓ ማለት ይኾነ እሱ እዩ ኣነ በዓል ሓዳር እየ ኣይትደውለይ ክብላ ኣለዎ እሱ እዩ ኣነ በዓል ሓዳር እየ ናብ ክቐርብ የብለይ ልብላ ኣለዎ ምክንያቱ እዛ ጓል ይኾነቲ እሱ እንስሳ ይኾነ ጎቲቱ ለምፃ ልገዝኡ ወይ ጎቲቱ ላብ ኣልጋ ልወስዶ ወይ ጎቲታ ትወልደሉ ማለት እዩ ምክንያቱ እሱ ሂወት ለለዎ ሰብ እዩ ኩሉ ነገር ናባዕሉ ምርጫ ከካይድ ልኽእል ኢና ግን ደቂ ሰባት ንፈልጦ ለለና ምሳና ቆልዓ እኒአዎ ተፈላለዩስ ምስ ካልአይቲ ክኸይዱ ሓዳር ይስኽዕሉ ማለት ትክክለኛ ኣይኮነ ጌጋ ካብ በዓልና እዩና ከምኡ ክለክን ይደሊ ሓደ ነገር ሰብ ጠሚርክ ክትሕዞ ኣይትኽእሊ ናባዕሉ ኣተሓሳስባና ናባዕሉ መስፈርት እኒአዎ ግን ትክክለኛ በተለይ ለወዳት ኣሕዋተይ ክነግረኩም ልደሊ ጓል እያ ከምኣ ጓል እያ ልምንታይ ሓዲግኩምዋ ትኸዱ ቢያንስ ልስትኻኸን ነገር ተሃልዩ ተነጋጊርኩም ትፈትሕዎ ትኽእሉ ኢኹም ልድብረኩም ነገር ተልዩ ተነጋጊርኩም ዝድብረኩም ነገር ትፈትሕዎ ትኽእሉ ኢኹም ኣብዛኛው እስኺ እንድዕር እስኺ በተለይ ደገ እንድዕር ትብል ኮንካ ወይ እንድዕር ትብል ኮንኪ እስቲ ዝደገ ትብሎ ነገር ምስ ካልአይቲ ጓል ምስ ሰበይትካ ስትበሎ እስቲ እስኺ ምስ ሰብኣይ ክስትበልዮ ደገ ስትውፁ ተዝናነዩ ምስ ካልአይቲ ጓል ትረኽቦ እስቲ ምስ ሰበይትካ ኣልሾ ቢያንስ እስኻ ኢኻ ፍቕሪ ትባ ትኽእላ ወይ እስኪ ኢኻ ፍቕሪ ትብዮ ትኽእልና ኣወዳት ጥራሕ ይኮን እኮ ደገ ከይዶም ዝሓድሩ ኣጓላት ለኒአዋ እየን ብዙሓት ኣጓላት ማለት እዩ ኣስዕኖ እናሃለዉ እውን
مس كالኦት ከይደን ልወፃ ኣይትፈልጣይ ኣሕዋትክን ማለት እዩ እና ኩለን እየን ዋላ ኣጓላት ልወፃ እኒአዋ እየን ማለት እየና ምስ ካሊእ ሓዳር ንሓለመንስ እንድዕር እሱ ላይ ተመቸን ልወፃ እኒአዋ እየን ከዚ ኣብ ርእስፋየን ውሽማ ልሕዛ ማለት እዩና ከምኡ ክለክን ይደሊ ያው ሎማዓንቲ ወርዓ እየ ዝሓልክን ብዞም ናወዳት እና ደቂ ዓደይ እውነት በተለይ ኣወዳት ኣንሽትኩም ደስተኛ ክትገብሩ ተደቢርኩም ላብ ካልአይቲ ጓል ኮይድኩም ደስተኛ ኣይትኾኑ ሰወይትኩም ደስተኛ ንክትገብረኩም ግበሩ ማለት እዩ እና ተኣይክለኩም ደለ እዘን ክዳውንቲ ከም ዝረእኹምውን ዓፂፈየን ያውና ሚጣጁን ስረር ይኹን ይኽን ዝናልዓልና ዓልቲ ማች በተለይ ማች ክዳን ለምፀን ንክገብር ኢለየና ማች ክዳን ብጣዕሚ ሓሪፍ በተለይ ታይት እኒኦ ታይት ከምዚ ና ስፖርት ነገር እዩና ብጣዕሚ ሓሪፍ ኣነ 6 ታይት ድዩ ገለምፂ ኣብዛኛው ታይት እየ ተኸዳኒትና ብጣዕሚ ደስ ልብል ያውና መፃኸን ንሪኢኹን ይኽን ክብል ሓሰብና ኣነ ኣም ሂወት በቃ ብጣዕሚ እየ ደስተኛ ብክዳን ብምምፃይ ማለት እዩ ብጣዕሚ ደስተኛ ብምምፃይ ዝክዳውን ትለዋልሲ ብጣዕሚ እየ ደስተኛ ሌላ ኣብዛኛው ርዩ ከምዚ ዝኒኦ ሰፊሕ ቦድታት እዩና ኣብዛኛው ኣብዚ ፋሽን ኮይኑ እኒኦ ተኽኢልክን ሃም ዓይነት ቦዲ ኣምፃ ልለሴ ልምንታይ ኢኽን ኣምፃ ትብላና ኣሕናስ ካበይ ነምፅእ ወይ ካሊእ ዕላማ ኔና ገለ ትብላ ሰባት ኣሃምሸይ በዓልክን ርገፃ በዓልክን ተኸደና ልሰብ ኢልክን ኣይትጨነቓ ልምንታይ ማልሓውክን ብዙሕ ቅርሺ ትለኻሉ ተመርዒ ኣለኽን ንምንታይ ማልሓፍትኽን ወሊዳልክን ቅርሺ ትለኻላ ኣለኽን ሓቢብቲ ገልቢ መጀመርያ እስኽ ንበሪ እስኻትን ዘንጣ ስለ ሰብ ኣይትገደሳ ከዚ ከምዚ ዓይነት ብጃና ኣብዚ ብጣዕሚ ይኽባር ናለይቲ ብጃማ ዘውትር ናለይቲ ብጃማ ግዴታ ኢለድልና ናይ ለይቲ ብጃማ ኣምፃይ ትብልና ኣይትብላኒ ኣነ ሓቂ እውነት እየ ነገረክ ንኸ ምክንያቱ ኣብዚ መፂኽን ቆይ ኢኻ ትብል ኣይትኽደኒ መፂና ኣውደይ ንኽደኒ ኣውደይ ዘንጥ ፋሽን ኣይትከደና ይወልኪ መፂኽን ኣብዚ ንትኸደና ዘንጣ ርገፃ ልማዘ እዩ 100 ዓመት ኣይትነብራይ ዓድማትክን ከርተተት ናልክን ፀኒሕክን ኣብዚ መፂኽን ትኽደና ፋሽን ንመፃለት ትኽደና ግን መፂኽን ኣብዚ ሓንቲ ስረ 2 ስረ ኢኽን ትገዛእ እምበይ ኣይትኽደናይ ብጣዕሚ ኢኻ ትስዕ 2005 2008 ስራሕ ይልክኒ ኣተን ሰባት ግዘይ ትበልና ይትበላኒ ገዚእ ክንዕነ በተለይ ከዝንጠኒ እዩ ኢልክን ተሓስኡ ክዳን ልማን ንምረፀለይ ተይበልክን ስለናዓልክን ሓሲብክን ኣምፃ ክዝረዮ ዞዝኒ ፀዊውን ንለክልኽን ዞዝኒ ጥርፍታት ክዝትርእየኒ ክንዶ ብጣዕሚ ጫማለቕን ነው ኣነስ ዞዝኒዮ ናየና ጓል ሃምዚ ዝፀበንስ ቆልዑ ተወሊደስ ሃመይ ክብሉ ኢሉ ሕስበኒ ኣሎ እና ብእውነት ብጣዕሚ ከቢድና ብጣዕሚ ገፊሕ ቆምፃ ጥንኣስራሓ ወይ ፀነን ኢለና ሚጣ ጥራሕ ቆምሳ ጥንሽተይ ከስራሕላት ኮይነን በይ ብጣዕሚ እዩ ዝፀብብሎ ማለት እዩ ያው ዝተማኽራኒ ልሚጣዶ ናዕላ ቆምሳጥን ከስራሕላስ ዋላ ስቕ ክብል ከምዚ መቸም ጅባ ክሪእኽኒ ኣስራሕላ ኢኽን ትብላኒ ግን እውነት ማለት እዩ ብእውነት ርገፃ ተኸደና ብእውነት ተኸደና ኣብዚ ዘለዋ ጓላት ተትርአንሲ ኣትን ሰባት መፂኽንሲ ኣብዚ ጭፍርኽን ኣይትምንናይ ኣትን ሰባት 200 ዝጨጉርክን ኣይትምንናይ መፂና ዳዓደይ ኣይን ገዝኢ መፂና ዳዓድን ኣይን ዝንጠይ ትበላ ኣይትገዛይ ርግፀኛ እየ ዋላ ቅርሺ ሃልይክንስ ኣይትገዛይ ኣው ኮንክን ገዚእኽን ንዕና ረዮ ዞዝኒዮ ነፀላታት ክፅስ ኣው ኮይነ ልገዛእኽዎ እየንበይ ኣነስ መፂው እዚ ክዳን ገዛእኹይ ብእውነት እግዚኣብሔር መስገን እናነ ብልገዛእኽዎ ብጣዕሚ እየ ደስተኛ ስለለለኒ ናይ ኮነ ገዜ እየ ስለልኮን ለለዎ እየ ግን ገዜ እየ ኣነ ትፈልጦ ኣለለክን ማለት እዩ እና ረዮ እዚ ቁም ሳጥን ብጣዕሚ ፀዊውኒ ብጣዕሚ ማለት እዩ ብእውነት ለናደን ነገር ተሃልዩ ዝቁም ሳጥን ብምንኣስ ብቻ እዩ እዚ ኣስተኻኺለ ይረዮ መልዩ ምንም መተንፈስስ ይውሊ ዓቕልስ ፀዊውዎ ዝቁም ሳጥንስ ዓቕል ፀዊውዎ ዞዝንያ ገፅ ያቐርያኒያ ዞዝንያ ገፅ ለትሪያ ይኽን ሃመያም ትብል ብእውነት ዝላዕሉ ልዋዕሉ ኩሉ መልዩ እዩ ዞዝንዮ በትክክል ብጣዕሚ ደስተኛ ዝፎቶታት ብምህላ ይውሉ ግን ዳክዳውንቲ ተትኾን ነይሩ ስለስ ሙሉእ ብምርጫ እየ ኮስርሕ እዩ ግን መናደድ እዩ ዞዝንየ ፃዕዳ ተትሪዮ ብጣዕሚ ልፎትያ ሽታ ፈሲሳቶ ብጣዕሚ ሽታ ልጨን ኣይኸዲ ሽታ እስካብ ሕዚ ሲጨንለይ ሓፀብክዎ እዩ እንታይ ከይከድኮ እዩ ህንደዩ ገይሩንዮ ግን ኣይኸደይ ሽታና ብጣዕሚ ደስ ልብል ዝቁም ሳጥን እንታይ ክጨኒለ እየና ክዳነይቲ ግዝኣ ወርቂ ግዝኣ ገለ
ወርቂ አውዚ መጽኸን አትሻጧለ ስርካሽ እዩ በነገራችን ላይ ዚና ሰባይ ክዳን በእውነት የኔ ማር የኔ ፍቅር መስታወሻ ኾነኒ ለዘዝኒ ክዳን ያሚጠያና በእውነት ብጣዕሚ ከቢድ ብጣዕሚ ፎቶ ሰብ ምስአን ማለት ክነግረክን አይኸሊ ብትኽክል ማለት እዩ ብጣዕሚ ኢኻ ትጉዳእና ንኻሊእ ሰብ ንኽትፋለጥ ለባዕሉስ ብጣዕሚ ከቢድ ያው አውዚ አስተኻኺልና ወዲና ትሪኦ ኣለኽን ረታቲብና ማለት እዩ ይዕፀሎ ታማ ንገብር ዓፂናዮ ግን ብክንደይ መንከራ እዩ ተዓፅዩ ብእውነት ምክንያቱ እዚ ክዳውንቲ ላውዚ ስለልደፍኦ ንኸይባላሽ ለባዕሉ ብጣዕሚ እየ ዝፈርሕ ብጣዕሚ ኢሉ ደፍኦ እዚ ክዳውንትና ዝሮ ግን ቁም ሳጥን ግን ዓብዩ ጎርኦ ብዙሓት ቆልዑ ትልው ተለኽን ምናምንና ያው ከዚ ካብዚ ዝተናገርክዎ ብዙሕ ነገር ተማሂርክን ክብል ኢለ ይሓስብ ምክንያቱ ክዳውንቲ ክንሕዝ ክንትመፃኒ ይክን ካልኣይ ነገር ለ ሰብኣይ እናወሰድና ኢልክን ኣይተማረራ ተኸይድነ በቆስ ኢሉ ይኸይድ ሰብኣይ ትበፀስ ሰብኣይ ይመፅእ ጓል ትኸደት ጓል እያ ትመፅእ ኣብዛኛው ከዓ ወዳት እንዲኹም ኣበይኹም እኒኹም እናፀገብኩም ዝሮ ግን እዚ ይመስል ውዕለና ዘናላዕሊ ዋዕሉስ ኣንሶላ ምናምን ስለዝመልአ በርግፅ ኣይኸፈትኩወይ ግን ያው ሙሉእ እዩ እኒኦ ምንም ክገብር ኣይኸሊ እና ብኸዚ ከምዚ ልመለስ ምንም ክዳን ክገዝእ ማለት ኣይኮነ ድዩ ማለት ድዩ ተሓሰር ቁም ሳጥን ኣነ ክገዝእ እዮም ሳፍቶም ክችግር የብሊ እና ከምዚ ጌርካ ይፍታሕ ይብል እዩ ደቂ ዓደይ ማሪ ፕሊስ ሙሉእ ቪድዮ ትሪእክናለይ ላይክ ግበራለይ ኮመንት ምፅሓፋለይ ደቂ ዓደይ ፅሩያት ከምር ማለት እዩ ምክንያቱ ንኣኸምስ ኣይክፈለክኒ ናይ ዳሓር ዋይፋይ እና ፅሩያት ብጣዕሚ እየ ዝፈትየክን ምክንያቱ እስካብ ሕዚ ኣብ ቅርቢት ግዜ እዩ ብዩቲብ ተቐቢልኒ ኣብ 2 ወርሒ ተቐቢልኒ ማለት እዩ እግዚአብሔር ይመስገን ብጣዕሚ እየ ደስተኛ እና ብጣዕሚ እየ ለመስግን እዚ ለኩሉ ውጤት ናትክን እዩና ኣየኣኽለኒ ዝብለኒ ዘሎ ራዮ ዞስኒ ተሰሓብ 4 ተሰሓብማ ክዳውንቲ ኣብኡ እዩ መሊአ እዩ ያው ና ገዛ ክዳውንቲ ኣብ ዞስኒ ተሰሓብ እየ ገይረዮ ኣብዛኛው ኣብ ገዛ ኩሉ ግዜ ዝኽደኑ ማለት እዩ ኣብ ዞስኒ ተሰሓብ እየ ገይረዮ ብምክንያት እየ ኣነ ዓብዪ ስርሖ ልብለ ከለኹ ብትሎ እኒኦ ዝና ኮስሜቲክስ ተሰሓብ ለሎ ኣብኡ እየ ዞዝኒኦ ማለት እዩ ዞዝኒኦ ተሰሓብ ሓንቲ ገፀስ ኣብኡ እየ ና ገዛ ክዳውንቲ ናይ ቢሉ ክዳና ኣብኡ ገይረዮ እቲኦም ደገ ዝኽደኖም